ሰላም ከመይ ይውዕልኩም ክቡራት ተኸታተልትና ሎማዓንቲ እውን ሓደሽቲ ነገራት ሒዝና ኢልኩም መፂና ኣለና። ካብቶም ሓደሽቲ ነገራት ከዓን ጀነራል ጉዕሽ ገብረ ካብ ማእሰርቲ ብዋሓዝ ክወፁ ምዃኑ እውን ይግለፅ ኣሎ። ከምኡ እውን ብተወሳኺ እውን ኣብ ምዕራብ ትግራይ ዝግበር ዘሎ ብቶም ሰፈርቲ ተባሂሎም ዝፍለጡ ካብ ጎንደርን ካብ ካልእ ከባቢታት መፂኦም ዘሎ ሰፈርቲ መሬት እንዳማቶም ጎብጦም ዘለዉ ብናይ ብልፅግና ልኡኽቶ ኣብኡ ሰላማዊ ሰልፊ እውን ሎማዓንቲ ኣንጻር ነቲ ህዝብን ብሽም ሕወሓትን ነቲ ህዝቢ ኣደዳ ማእሰርትን ኣደዳ ምሽባርን ገይሮም ኣለዉ። ብዛዕባ ንሱ እውን ከነልዕለኩም ኢና። ካብኡ እውን ብጣዕሚ እቲ ኣዝዩ ዘሕዝነካን ዘሕርቐካን ዘሎ ጉዳይ ከዓን ብዞባ ደቡብ ዘሎ ብራያ ከባቢታት ዘሎ ብወጀራት ዒስራ ዓዲ ከባቢ እቶም ናይ ብልፅግና ተለኣኣኽቲ ዝበሃሉ ቲፒኤፍ ወይ ከዓን ሓይልታት ሰላም ዝብሎም ዘለዉ ሓይልታት ዘረግቲ ሰላም ዳኣ ክበሃሉ ይግብኦም እምበር ንሳቶም ከዓ ምስ ሓይልታት ምክልኻል ሰራዊት ትግራይ ክልተ መዓልቲ ዝኣክል ኣብኡ ፀኒሖም ኣለዉ። ብጣዕሚ ዘሕዝነካ ካብቲ ከባቢ ዝበፅሐና ሓበሬታ ብዛዕባ እዚኣቶምን ካልኦትን ዝብሉ ጉዳያት ኣስዒብና ክነቕርበልኩም ኢና። ሰናይ ምክትታል። ሎማዓንቲ እውን ኣዝዩ ደስ ዝብል ዜና እዩ ተሰሚዑ ዘሎ። ብርጋዴር ጀነራል ጉዕሽ ገብረ ብዋሓዝ ክፍታሕ ተወሲኑ ኣሎ። ካብ ቤተሰቡ ዝተረኸበ ሓበሬታ ከምቲ ዝበልዎ እቲ ጀነራል ብዋሓዝ ንክፍታሕን ተወሲኑሉ ከም ዘሎን እቲ ዝወዳእ ናይ ዋሓዝ ፎርማሊቲ ምስ ኣማልአ ከዓ ካብቲ ተኣሲሩሉ ዝነበረ ቦታ ክፍታሕ ከም ዝኽእልን እቲ ኣድላይ ፎርማሊቲ የማልእ ከም ዘሎን ሓበሬታ ካብ ቤተሰቡ ሙሉእ ተረኺቡሎ። እዚ ከዓ እቲ ደስ ዝብል ነገር እዩ። ምክንያቱ ኣብ ትግራይ ዝኾነ ይኹን ዘጥፍአ ይኹን ሰብ ክሕተት ዝኽእል ብሕግን ክኸውን ኣሎ ብማእሰርቲ ጥራሕ ዘይኮነ ዋሕሳቱን ጠበቓታቱን ኩሉ መሰሉ ኣማሊኡ ኩሉ ነገር ብደገ ኮይኑ ክከታተልን ፍትሒ ክረክብን ኣለዎ። ከም ተጋሩ እቲ ሕማቕ ነገር ዝበሃል ነገር እውን ብቂም ወይ ከዓ ብዘይገበሮ ሰብ ኣብ ማእሰርቲ ኣብ ስልጣን ስለ ዘለኻ ከም ድላይካ ክትገብሮን ከም ድላይካ ክተሳቅዮን እዚ ንተጋሩ ብጣዕሚ እቲ ሕማቕ ነገር እዩ። ስለዚ ብርጋዴር ጀነራል ጉዕሽ ገብረ ብዋሓዝ ምፍትሑን እቲ ብዋሓዝ እውን ሰሚዕና ኣለና ብ60,000 ብር ዋሓዝ እዩ ክፍታሕ ተሓሲቡ ዘሎ ተባሂሉ ዘሎ። ንሱ እውን ካብ ፅባሓት ጀሚሩ ኣብዚ 2-3 መዓልቲ ኣብ ደገ ኮይኑ ክሱ ክከታተሉ ተባሂሉ ኣሎ። ስለዚ ንሕና ክንርድኦ ዘለና ከም ተጋሩ ኣዝዩ ከቢድ ፈተና እዩ። ኣብ ከቢድ ፈተና ኢና ዘለና፣ ኣብ ሕማቕ ኩነታት ኢና ዘለና። እዚ ነገር እዚ ብርጋዕታን ብምትሕስሳብን ብምርድዳእን ክንፈትሖ ኣለና። ዝሕተት ይተሓተት እቲ ዘጥፍአ እውን ክቕፅዕ ኣለዎ፣ ግን ብሕግን ክኸውን ኣለዎ። ኩሉ ትግራዋይ እዚ ክፈልጦ ዘሎ ነገር ማለት እዩ። ብርጋዴር ጀነራል ጉዕሽ ገብረ እውን ብዋሓዝ ክወፅእ እዩ ተባሂሉ እንኳዕ ሰላም ኣስምዕና ክንምልን ንደሊ። ኣብ ደቡብ ትግራይ ዝግበር ዘሎ ሓው ንሓው ክልተኻ ዝኩሉ ብሓደ ቆሲልካ ብሓደ ተሰዊእኻ ብጣዕሚ ልብኻ ዝሰብር እዩ። ግን እንታይ ክትገብር ክትገብሮ ትኽእል ነገር የብሉን። ኣምላኽ የቁርሮ ኢልካ ክትሓልፎ ዝግበአካ እንተነኣሰ እቶም ሰራዊት ትግራይ ኣብ ዓዶም እዮም ዘለዉ። ዓዶም ኮይኖም ከዓን ንዝኾነ ይኹን ብደገ ዘሎ ዝመፅእ ነገር ንዑ ንምክልኻል እዮም ዘለዉ። ብተሓቀይ ዓይኒ እንድሕር ዳ ሪእናዮም እቶም ኣብ ዓፋር ኮይኖም ሓይልታት ሰላም ኢሎም ሓይልታት ዘርጊ ዝበሃሉ እዚኣቶም ከዓን ናብቲ ህዝቢ ወጀራት ወይ ከዓ ራያን ኣከባቢታት ዘለዉ ብጣዕሚ ብሓየልቲ መዳፍዕ ብናይ ብልፅግና ተደገፈ ናብኡ ክትኩሱ ከይዋግኡ ቀኒዮም ዘለዉ። ብጣዕሚ ዘሕዝነካ እዩ። ክልተ ሓው ብሓደ ዝኩሉ ኣብ ፅንጠት ግዜ ብፆት ኮንካ ብሓደ ደሚኻ ብሓደ ሜትካ ብሓደ ቆሲልካ ኣካልካ ስኢንካ እንዳሃለኻ ሕጂ ልብኻ ዝሰብር ከምዚ ክሰምዕ ከለኻ ብጣዕሚ ክትሓዝን ከም ተጋሩ ኣብ ምንታይ ዓይነት ደረጃ ኣለና ኢልካ ክትሓስቡ ከለኻ ብጣዕሚ ልብኻ ዝሰብር እንታይ መሲልኩም? እቲ ኣብ ትግራይ ዘሎ ኩሉ ፀጊቡ ዝሓድር ዘሎ ተደርዝቡ ወይ ከዓ ተመሲሑ ቁርሲ በሊዑ ዝነብር ዘሎ ከይመስለኩም? ኣብቶም ሓደ ሓደ ዘለዉ ወክትብል ኣብቲ ነጊዱ ክኣቱ ዝኽእል ከም ድላዩ ገንዘብ ዘለዎ ደሓን ዝኾኑ ኣብቶም ሃፋቶም ማእኸላይ ሃፍቲ ዘለዎም ዝወነኑ ክትርእዩ የብልኩምን? ክንደይ ጠሚዩን ብጥሜትን ብሰኣን መድሓኒትን ብሰኣን ክዳን ኣብ ቁርን ኣብ ሰሓይታን ብክንደይ ዝግረፍ ህዝቢ ከም ዘለና ክትፈልጡ ኣለኩም።
እቶም ልቢ ትገብሩ ተጋሩ ዳ እምበር እቶም ካልኦት ምስ ብልጽግናን ምስ ካልኦትን ዘለዉ ኣንጻር ሓይሊ ኮይኖም ንትግራይን ንህዝቢ ትግራይን ናብቲ ዝኸፍአ ህሞት ክእትዎ ዝፅዕሩ ዘለዉ ንዓኣቶም ልቦና ይሃቦም ክንብል ንኽእል። ሕጂ እቲ ኣዝዩ ዘሰክፈካ ነገር ማለተይ ኣብ ምንታይ ዓይነት ደረጃ ኢና በፂሕና ዘለና ከብለካ ዝኽእል ምስ ፀላእ ኮንካስ ዓድኻ መሬትካ ናብ ፀሎለት ትኸድን መንበሪ ገዛውቲ ተፍርስ እኻል ብክንደይ ተረኸባ እኻል ሓደ ዓመት ተፀቢዩ ዝኣከበን እኻል ንሳተን ትቃፅል ብጣዕሚ ዝሕዝነካ ኣነ እቲ ቪድዮ ክዘርግሐልኩም ኣይደልኒ ግን ብጣዕሚ እዩ መሕዘኒ ካብቲ ከባብታት ወጅራት 20 ዓዲ ከባቢ ዝበፅሐኒ ዝነበሩን ሓበሬታታት ሕጂ ለማዓንቲ እኳን ዕለት 25 ሓምሻይ ወርሒ 2018 እዩ ዘሎ ለማዓንቲ ህደ ኢሎም ኣለዉ ስጋብ ትማልን ወቕቲ ማልን ነበረ ካብ ዕለት 23 24 ዝነበረ ግን ብጣዕሚ ብርቱዕ ዝኾነ ናይ ውግእ ግጥሚ ነይሩ እቲ ኣካይዳ እንኳ ሕጂ ጠጠው ኢሉ እቶም ናይ ኣብ ዓፋር ኮይኖም ሸፊቶም ዘለዉ ንትግራይ ንህዝቢ ትግራይ ንደ ትግራይን ካልኣይ ከምብዑ ምስ ሕዋቶም ዝበኣሱ ዘሉ ምስ ሕዋቶም ዝዋግኡ ዘለዉ ንሳቶም ናብቲ ዝነበሮ ናይ ሽፍትነት ቦታ ወይ ከዓ ናብቲ ናይ ዓፋር ዘለዉ ናብኡ ከይዶም ኣለዉ እዚኣቶም ከዓ ኣብ ትሕቲ ብልፅግና ኮይኖም እዮም ንህዝቢ ትግራይ ናብ ካሊእ ናብቲ ዝኸፍአ ሂወት ንኽእትዎ ዝቁስቁሱ ዘለዉ እዚ ከም ህዝቢ ትግራይ ልቢ ኢልና ክነስተውዕለልን ክነሓስበልን ዘለና ጉዳይ ዝኾነ ይኹን ነገር ኣብ ትግራይ ኮንካ ተቃለስ ኣብ ትግራይ ኮንካ ንፍትሒ ክትዛረብ ኣለካ ተዘይኮይኑ ምስ ፀላእ ኮንካ ግን ንትግራይ ክትወግእ ንትግራይ ከተሳቂ ንትግራይ ከተዋርድን ናብ ዘይኮነ ነገር ህሞት ክትእትወን ትፅዕር ዘለካ ልቢ ክትገበር ኣለካ ኣንቱም ኣብ ንየ ኮይንኩም ኣብ ኣዲስ ኣበባ ጀሚርኩም ኣብ ሶሻል ሚድያ ዝሪኦ ዘለና ብጣዕሚ መሰከፍ ብጣዕሚ መሕዘን ዝኾኑ እዚኣቶም ድዮም ነይሮም ከም ተጋሩ ድዮም እዚኣቶም ዝሓስቡ ክትብሎም ድሮን ብቅድሚ 4 መዓልቲ ኣብ ከባቢ እንትጮን ገንደብታን ኣብ ከምኡን ኣብ ተንቤን ኣብ ራያ ከባብታትን ኣብኡ ናይ ድሮን ደብዳብ ተኻይዱ እዩ እንኳዓሰይ ደንጉ እውን ነይሩ ዝብሉ ምስ ናይ ብልፅግና ኮራኹር ኮይኖም ዘለዉ እዚኣቶም ብጣዕሚ እዮም ዝሕዝኑኻ ኣብቲ ሶሻል ሚድያ ክትሪኦ ከለካ ኩሎም ንሳቶም ነቲ ዝተገበረ ደብዳብ ናይ ድሮን ጫፍጫፍ ምኻን ኣብ ሲቪል ሰሪሖም ዝበልዑ ህዝቢ ከምዚ ጌርኩም ሶሻል ሚድያ ፖስት ኢሎም ክትሪኦም ከለካ ብጣዕሚ ካ ትሓዝን ብጣዕሚ ካ ትሓርቕ ምክንያቱ ከምዚ ዓይነት ትውልዲ እዩ ኣብዚ ሕጂ ሰዓት ከምዚ ዓይነት ትውልዲ መንእሰይ እዚ ስኑ ልቦና እዚ ሒዙ ከምዚ ኢሉ ክትሪኦ ከለካ ብጣዕሚ ትሕዝን እዚኣቶም ከመይ ገይሮም ዓዲ ከመሓድሩ ኢልካ ትሓስብ ንትግራይ ህዝቢ ትግራይ ኣጥፋዮ መሬት እውን ብቁምቡላታትን ብድሮናትን ይፀልምት ናብ ፈሓም ይቅየር ስጋብ ዝብል ከምዚ ዓይነት ርእሲ ዘለዎ መንእሰይ ክትርኢ ከላ ብጣዕሚ ትሕዝን እዚኣቶም ግን ኣብ ከይዲ ክረአዩ ከመይ ንሳቶም እቶም ፀላእቲ እውን ናብ ምንታይ ከም ዘእትዎም ኣብ ምንታይ ከም ዝሕቅቅዎም ኩሉ ዝፈልጦ እዩ መንግስቲ ብልፅግና ጨካን እዩ መንግስቲ ብልፅግና ርሕቅ ኢሉ እዩ ከዛ እዚ ይግበረለይ ክብለካ ዝኽእል ገንዘብ ብዙሕ ዝበለ ገንዘብ ሂቡ ንዓኻ ምስ ሓውካ ምስ ቤተሰብካ ምስ ዓድኻ ካብ መሬትካ ንሱ ናሃቱ ተለኣኽ ኮይንካ ናሃቱ ባርያ ኮይንካ ክትነብር እዩ ዝደሊ ኣንቱም ኣብ ንየ ዘለኹም ካብ ኣዲስ ኣበባ ጀሚርኩም ኣብ ኩሉም ኣብ ኢትዮጵያ ሙሉእ ዘለኹም ኮራኹር ናይ ብልፅግና ማለት እዩ ልቢ ክትገብሩ ኣለኩም እዚ ሕጂ ኣይኮነን ሕጂ እቲ ቅድሚ ካብ 2013 ዓመተ ምህረት ዝነበረ ዘሎ ስጋብ እዚ ሕጂ ሰዓት ዘሎ ኣዝዩ ኣፀጋምን ከቢድን ዝኾነ ሂወት እውን ህዝቢ ትግራይ ይሓልፈሉ እዩ እዚ ሕጂ ትቁስቁሶ ዘለኹም ፅባሕ ንጎ ክሕልፈኩም ክሓልፍ እዩ ስለዚ ንህዝብኩም ዝረብሕ ንዓድኩም ዝጠቅም ግበሩ እቲ ህዝቡ ትክክለኛ ቃልሲ ዝቃለስ ባይታ ፍጠሩ ልዳ እምበር ዓይነ ዑመትኩም ኢልኩም ከምዚ ዓይነት ሓዛ ከምዚ ዓይነት ስነ ልቦና ዝወነንኩም ሰባት ትግራይ ከነማሓድርና ምስ ብልፅግና መፂና ንገዚና ትብሉሲ መን ይፈቅደልኩም ዝፈቅደልኩም ህዝቢ የለን ዝፈቅደልኩም መራሕ እውን የለን ዝፈቅደልኩም ሰራዊት የለን ኣብዚ ክንርድኦ ዘለና ኣብ ትግራይን ኣከባቢኣን ኣብ ኩሎም ሙሉእ ትግራይ ዘለና ሙሉእ ኢትዮጵያ ዘለና ወላ ወፃእ ዘለና ተጋሩ ስለኒ ትግራይ ፅቡቕ ነገር ንፅሓፍ ፅቡቕ ነገር ሓሳባትን ምስ ሰባት ሸር ንገባበር ትግራይ ዝጠቅማ ኣካይዳ ፅቡቕ ዝኾነ ኣካይዳ ደኣ ብሓሳብን ብርእቶን ዳ ክንሃንፅ ኣለና ዕሙት ዝኾነ ፅልኡን ኣብ ዝኾነ ይኹን እንተስ ንብልፅግና ድዩ
انتس ايمن انتسني انتم سمرت تبهلو دخم انتس نحوحات زخون يكون رئيتو تليكم ወይ كأن حساب تليكم بتتخكلኛ حساب دأتو ما قوت ومبر بتعمي حما بزخوني قالات مخان بصياف زخونه قالات نهزبي زخون يكون ورا نولك اسب كتصارفن حما شمن كتوص بتعمي كبيديو እዚ ተሓሳስባ እዚ ወኒንካ ትግራይ ኣይኮነን ትግራይ ከተመሓድር ስለ ትግራይ ክትዛረብን ስለ ትግራይ ሓሳብ ክትህብን ዝፈቅደልካ ኣካል የለን ስለዚ ብሓፈሻ እዚ ናይ ዶብ ትግራይ ዘሎ ሕጂ ሃዲ ኣሎ ጽቡቕሎ ኢሎም ናለው ኣምላኽ ሙሉ ይግበሮ ከምቲ ትማል ምቅርት ማሊግዚያው ምሕዳር ትግራይ ጀነራል ታደሰ ዝሃቦ መግለጺ ናብ ሰላም ክምለሱ ንስንጽዕር ኣለና ጽቡቕ እቲ ጽቡቕ ንጽዕር ኣለና ዝበሎ ጽቡቕ ክሳለጠሉ ንሕና ልባቱ ምኒትና እዩ እቲ ሕጂ ብዞባ ደቡብ ዘሎ ከኣን ንሳቶም ከኣን ልቦና ገይሮም ናብ ዓድኹም ኣቲኹም ተቃለሱ እቲ ዝሓሸ ምስ ሓውካ ብሓሳብን ብምርድዳእ እንዳ እምበር ብክላሽን ኣይኮነን ክፍታሕ ዝኽእል ልቦና ገይርኩም እንትን ብዝገበርኩም ናብ ትግራይ ኣቲኹም ኣብ ትግራይ ሰላማዊ ቃልሲ ዝግበሩ ንሱ ይፍታሕ ትግራይ ዝኾነ ለውጢ ዝባል ነው ዓድኻ ንሱ እዩ ተቃለሱ መስዋዕት ትኸፍል ትኾን ካብ ክላሽን ሒዝካ መስዋዕት ትኸፍል ኣብዚ ኮንካ መስዋዕት ትኽፈል እዚ ክንብለኩም ደሊና ሰሰናይ ንትግራይ እውን ሰሰናይ ክንምነየላ ንዓድና ንህዝብና እውን ሰላም ክኾነሉ እዩ ልባዊ ትምኒትና ናብቲ ዝቕፅል መደብ ከዝግረኩም ሰናይ ምክትታል ጸለምተን ከባቢን ዝነበረ ሓድሽቲ ነገራት ለማዓንቲ ተራእዮም ኣለዎ ለማዓንቲ 25 ዕለት እዩ ዘሎ 5 ወርሒ 2018 ሰላማዊ ሰልፊ ወፂኦም ኣለዉ እቶም ዘሎ ሰፈርቲ ንሳቶም ከኣን ህዝቢ ትግራይ መፅዮ ኣብዚ ክንሰፈር ንፈቅደልና እዚ መሬት እዚ እውን ወልቃይት ብምሉኡ ኣብ ናይ ክልል ጎንደር ኣከባቢ ኣን ዘሎ ናው ዝተኻለለ ዳ እምበር እዚ ናይ ምዕራብ ትግራይ ዝበሃል ኩሉ ወያነ ህዝባዊ ወያነ ሓርነት ትግራይ ስልጣን ምስ ተቐበለ ናብ ባዕሉ እዩ ናብ ክልል ትግራይ ምእትዮም መንበር መሬት ኣምሓራ እዩ ስለዚ እዚ ኣይትሕሰቦ ዝብል ጭርሖታት ርኢና ኣለና እዚ እንታይ ዘርእየካ ክልተ ዓይነት ካርታ ይፃወት ከም ዘሎ መንግስቲ ብልጽግና ክንርድኦ ዘለና ተጋሩ ኣብዚ ነቂሕና ኣብ ሶሻል ሚድያ ብፍላይ ንንቀሳቀስ ነቂሕና ክንጥቀመሉ ኣለና ነቂሕና ክንከታተሉን ህዝብና ድምፂ ክንኮኑ ኣለና ሕጂ እውን ማእሰርት ኣሎ ይቀትልዎም ኣለው ከም ድላይም ንኸይንቀሳቀሱን ብጣዕሚ ይሸማቀቁም ኣለው እቲ ዝደለዩ ናብ እስር ቤት ይወስዱ ኣለው ተኻሊኡ እውን ፍቀዱ ንኽበታተን ይገብሩ ኣለው እዚ ከኣን ከም ተጋሩ ብጣዕሚ ልቦና ሂብና ክንከታተሎ ዘለና ኣብቲ ናይ ትግራይ ተፈጢሩ ዘሎ በዓልኻ ንበዓልኻ ንሱ ከም ዘለዎ ኮይኑ ከምኡውን እቲ ዝኸፈውን እቲ ህዝብና ኣብ ጭንቅን ኣብ ራዕድን ዘሎ ኣብ ዞባ ምዕራብ ትግራይ ዘሎ ህዝብና ድምፂ ክንኮኖ ኣለና ከምዚ ትሪእዎ ዘለኹም ኣብ ፖስተር ብሽም ሕወሓት ምኽንያት ጌርካ እቲ ህዝቢ ትግራይ ኣብቲ መረቦቶ ኣብ ርሱ ከይነብር እዩ ሕጂ እውን ነቲ ስቃዩ ንኸናውሕዎ ንዕዘብ ዘለና መንግስቲ ትግራይ ብፍላይ ግዝያዊ ምሕዳር ትግራይ ከምቲ ቃልካ ኣቲኻየ ዘለኻ ሕጂ እውን ኣቃልቦ ሂብካ ነቲ ዘውፅዎ ዘለዉ ሰላማዊ ሰልፊ ዘሎ ዘውፅዎ ዘሎ ኣብ ሰላማዊ ሰልፊ ዝፍክርዎ ዘሎ መግለፂ ክትበሎ ንምንታይ እዩ ተቐሚጡ ብስሩ ግዝያዊ ምሕዳር ትግራይ ጀነራል ታደሰ ዘረባ ጥራሕ ንሕና ኣይንደልና ህዝቢ ምዕራብ ትግራይ ቆላሕ በልዎ እቲ ኣብ ፍቅዱ አይዲፒ ዘሎ ንሱ እውን ይመውተሎ ይሳቀሎ እቲ ኣብ ምስ ጸላእቲ ማእኸል ጸላእቲ ዘለውን ኩሉ ግዜ ኣብ ምቕታልን ኣብ ምስቃይን ኣብ እስር ቤት ስለ ዘሎ እዚ ግዝያዊ ምሕዳር ትግራይ ልብ ገይሩ ብዛዕባ ቆላሕቱ ብዝያዳ ቆላሕቱ ኣብ ዞባ ምዕራብ ትግራይ ዘሎ ኣብኡ ዘሎ እቲ ኣምስቶም ጸላእቲ ዘሎ ህዝብና ንሱ እቲ ዝነበረውን ብጣዕሚ የፅንቶ ነጥፍኦን ኣለዉ ካብ እቲ ብቅድሚ 3-4 መዓልቲ ተፈጢሩ ነበረው ካብኡ ኣንሰውሓቡ ተባሂሎም ሰራዊት ትግራይ እንድሕሪት ተመሊሶም ምስ ተመለሱ ይኣስርዎም ይቀትልዎም ስለ ዘሎ እዚ ኩሉ ኣብ ሶሻል ሚድያ ንጥቀም ተጋሩ ብፍላይ ፍሉጣት ዝኾንኩም ብዙሓት ፎሎወራት ዘለኩም ኣብ ሶሻል ሚድያ ትጥቀሙ ሰባት እዚ ልቢ ጌርኩም ክትከታተልዎን ድምፂ ክትኮንዎምን ኣለኩም ክንብል እምበኣርከስ ክብራትን ተኸታተልትና ዘዳለናዮም መደባት እዚኦም ምስሊ ነይሮም ብካሊእ መደብ ስጋብ ንመፅእ ሰሰናዩ ብሩኽ መዓልቲ